ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት መረብ ኒውስ ኣብ ምክትታል እትርከቡ ፍትዋት ተኸታተልቲ፣ እሞ እምበኣር ነዚ ሰዓት እዚ ዘዋደድናዮም ሓደሽቲ ሓበሬታታት ሒዝናልኩም መፂና ኣሎና። ንምክትታልኩም ንዕድም። ኣብ ሑመራ ሓሙሽተ ሰባት ተሓባበርቲ ሓይልታት ትግራይ ኢኹም ነይርኩም ብዝብል ኣብ ጸለምቲ ብዝሓለፈ ሰሙን ምስ ኣተቡ ተሓባቢርኩም ኢኹም ዝበልዎም ሓሙሽተ ንጹሃን ሓረስቶት በቶም ተስፋሕፋሕቲ ሓይልታት ከም ዝተረሸኑ ጭቡጥ ሓበሬታ በጺሕና ኣሎ። ብዛዕባ እዚ ገለ ክንብል ኢና። ፋኖ ኣብ ብዙሓት ከባቢታት ድሕሪ ዘካየዶም ውግኣት ብዙሓት ከባቢታት ደብረ ብርሃንን ደብረ ታቦርን ንፋስ መውጫን ሓዊሱ ብዙሓት ከባቢታት ሰሜንን ደቡብን ጋይንት ከምኡ ድማ ናይ ወሎ ከባቢታትን ሓራ የውፅእ ከም ዘሎ እናተገለጸ ይርከብ። ብዛዕባ እዚ እውን ብዙሕ መረዳእታ እናወፀ እዩ ዝርከብ። ሎማዓንቲ ሮይተርስ ዜና ወኪል ሒዝዎ ዝወፀ ዜና ድማ ኢትዮጵያ ኣብ ከባቢ ኣሶሳ ዝበሃል ክልል ቤንሻንጉል ጉሙዝ ማለት እዩ፣ ሓደ ዓብዪ መሰልጠኒ ማእኸል ሃኒፃ RSF ተሰልጥነሉ ከም ዘላን ልዕሊ 4300 ሰራዊት ዛጊድ ከም ዘሰልጠነትን ተቓሊዑ ኣሎ። ብዛዕባ እዚ እውን ብዙሕ ክንብል ኢና። ኢትዮጵያ ኣብ ክልተ ቦታታት ጸረ ድሮን ዓበይቲ ራዳራትን ከም ዝተኸለትን እዚ ድማ ነቲ ክትጅምሮ ተሓስቦ ዘላ ኲናት ምድላው ከም ዝኾነን እቲ ኩሉ ኣለኒ ትብሎ መሳርሕታትን ሰራዊትን ተንቀሳቐስ ምህላዋን እሙናት ምንጭታትና ይሕብሩ ኣለዉ። ብዛዕባ እዚ እውን ገለ ክንብል ኢና። ሎሚ እውን ዝቐጸለ ምንቅስቓስ ሰራዊት ኢትዮጵያ ብኣንፈት ዓፋር ኣቢሉ ናብ ወሰናት ኤርትራን ትግራይን በዝሒ ዘለዎ ከበድቲ መሳርሕታትን ሰራዊትን የንቀሳቐሱ ከም ዘሎ ዝወፁ ዘለዉ ቪድዮታት የመላኽቱ ኣለዉ። ብዛዕባ እዚ እውን ገለ ክንብል ኢና። ከምኡ ድማ ኣብ ኦሮሚያ ክልል ሓዱሽ ኲናት ከም ዝተጀመረን ኣብ ብዙሓት ከባቢታት ኦሮሚያ ድማ ናይ ስልክን ኢንተርኔትን ኣገልግሎት ከም ዝተቋረፀን ይሕበር ኣሎ። ብዛዕባ እዚ እውን ኦላ እቲ ሓላፍነት ከም ዝወስድን ኦላ ድማ ኣብ ብዙሓት ከባቢታት ኣብ ልዕሊ ናይ መንግስቲ ዕጡቓት ስጉምቲ ይወስድ ከም ዘሎ እዩ እናተነገረ ዝርከብ። ክቡራት ተኸታተልቲ፣ በዚ ኣቢልና ድማ ናብ እቲ ሙሉእ ሓበሬታ ከሸጋግረኩም እየ። ብዛዕባ ኣብ ሑመራ ዝተፈጠረ ሓሙሽተ ሰባት ከም ዝተቐተሉ ዝብል ሓበሬታ ኣለና። ናብኡ ከሕልፈኩም እየ። ሰናይ ምክትታል። ኣብ ሑመራ ሓሙሽተ ሰባት ተሓባበርቲ ሓይልታት ትግራይ ኢኹም ነይርኩም ኣብ ጸለምቲ ብዝሓለፈ ሰሙን ምስ ኣተዉ TDF ተሓባቢርኩም ኢኹም ዝተባሃሉ ሓሙሽተ ንጹሃን ሓረስቶት በቶም ተስፋሕፋሕቲ ሓይልታት ከም ዝተረሸኑ ጭቡጥ ሓበሬታ ኣብ ኢድና ይርከብ። ክቡራት ተኸታተልቲ፣ ብዙሕ ግዜ ብዛዕባ እዚ ክስራሕ ተሰሚዑ እዩ። ዝሓለፉ ኣሳት ካብቲ ኲናት ዝጅመረሉ ሰዓት ጀሚሩ ክሳብ ሕዚ ብዙሓት ተጋሩ ኣብቲ ከባቢ ዝነበሩ ከም ዘጥፍእዎም ከም ዝረሸንዎምን እዩ እናተነገረ ነይሩ። ክሳብ ሕዚ ድማ ካብቲ ከባቢ ናይ መከራ ናይ ሰቆቃ ግዜ ከይተወደአ ሕዚ እውን እቶም ሓደ ሓደ ተሪፎም ዝነበሩ ካብ ብሱል ጥረ ዝበሃሉ ተሪፎም ዝነበሩ ሓደ ሓደ ተጋሩ ሕዚ እውን እናተሓፈሱ እናተኣረዩ በብመዓልቱ እናተቐተሉ እዮም ዝርከቡ። ናይዚ መቐፀልታ ዝኾነ ድማ ሕዚ ብጣዕሚ መሰቀቕን ብጣዕሚ መሕዘንን ዝኾነ ዜና እዩ ተሰሚዑ ዘሎ። ሓሙሽተ ሰባት ካብ ከባብታት ጸለምቲ ኣርዮም ወሲዶም እቶም ተስፋሕፋሕቲ ሓይልታት ኣብ ሑመራ ተኣሲሮም ድሕሪ ምጽናሕ ድሕሪ ዝተወሰነ መዓልታት ከም ዝቐተልዎም እዩ እናተነገረ ዝርከብ። ክቡራት ተኸታተልቲ፣ እቲ ሰማዒ ዝሰኣነ ዞባ ምዕራብ ትግራይ ሕዚ እውን ኣደዳ ጸላእትን ኣደዳ ተስፋሕፋሕቲ ሓይልታትን ኮይኑ ይርከብ። ህዝብና እቲ ንጹህ ህዝቢ ምንም ዘይበደለ ኣብ ኲናት ዘይተረኸበ ዘይተማረኸ ወሪድዎ እንትርፊ ሰሪሕካ ርሂጽካ ምብላዕ ካሊእ ዘይፈልጥ ንጹህ ህዝብና ሕዚ እውን ካብ ዝተፈላለዩ ከባብታት ምዕራብ ትግራይ እናተሓፈሰ በብመዓልቱ ዝጠፍአሉ ዘሎ ምኽንያት ሕዚ እውን ልዕሊ ኩሉ ከሻቕለና ዝግባእ ክኸውን ኣለዎ። ክቡራት ተኸታተልቲ፣ እዚ ሕዚ ዝብለኩም ዘለኹ እውን እቶም ሓሙሽተ ሰባት ካብቲ ዝሓለፈ ሰሙን TDF ኣትይዎ ዝነበረ ከባብታት ናይ ጸለምቲ ካብኡ ተሓፊሶም ዝተወሰዱ ሓረስቶት እዮም። እዞም ሓረስቶት እዚኦም ብዝሓለፈ ሰሙን TDF ናብቲ ከባቢ ክኣቱ ከሎን ክቆጻጸሮ ከሎን ንTDF ስንቂ ኣቐቢልኩም ኢኹም ወይ ከዓ ተሓባቢርኩም ኢኹም ገለ ዝብል መጸለምታታት እዩ ወሪድዎም ዘሎ። ወሪድዎም እቶም ሓረስቶት ኣብ ስርሖምን ምስ ሃፍተ ንብረቶምን ዝነበሩ ምስ ስድሮኦም ዝነበሩ ዳ እምበር ናብዚ ዝበሃል ኲናት ኣይኣተዉ፣ ምስ ማንም ኣይተተነኻኽኡ፣ ብሰላም ዝነብሩ ዝነበሩ ሓረስቶት ግን እንታይ እሞ ይኹን እቲ ልሙድ ናይ ትግራዋይነት ዕጫ ናይ ምዕራብ ትግራይ በፂሕዎም ሕዚ እውን ሓሙሽተ ሰባት ክንስእን ምኽንያት ኮይኑ ኣሎ እሞ ሕዚ እውን እቲ ኣቓልቦና ካብ ሑመራን ካብ ምዕራብ ትግራይን ክንቀል የብሉን ክቡራት ተኸታተልቲ። ምኽንያቱ ድማ እቲ ዝተረፈ ካብ ብሱል ጥረ ዝተረፈ ሓደ ሓደ ትግራዋይ ክሳብ ሕዚ ተፀጊዑ ኣፅሊሉ ዝቕመጥ ዝነበረ ርእሰ ድኒኑ ዝነበረ ሕዚ እውን ንኣረዩ ካብ ዘሎ እናውፁ የጥፍእዎን ይርሽንዎን እዮም ዘለዉ እሞ ክቡራት ተኸታተልቲ ሕዚ እውን ድምፅና ካብ ምዕራብ ትግራይ ንንእሽተይ ሰከንድታት እውን ክኸውን ክንቀል የብሉን። እቲ ትኹረትና ሙሉእ ድማ ኣብ ሑመራን ከባቢኡን ክኸውን ኣለዎ ክብለኩም ይደሊ ክቡራት ተኸታተልቲ። ከም ዝፍለጥ ኣብዚ ሰሙን እዚ ብጣዕሚ ሓያል ዝኾነ ፀቕጢ ወይ ከዓ ኣብ ምዕራብ ትግራይ ብዙሕ ዓይነት ስትረስ ከም ዘሎ እዩ እናተነገረ ዝርከብ። እዚ ሽግር እዚ፣ እዚ ከምዚ ዓይነት ጭንቀት ድማ ናይቶም ወረርቲ ሓይልታት ሰብ ኣርሚ 70 ይመፀና ኣሎ፣ ከምኡ ድማ ሰራዊት ትግራይ ብኣንፈት ፀለምቲ ቆሪፁ ይመፀና ኣሎ፣ ሰራዊት ኤርትራ ድማ በዚ ብኦም ሓጀሮ ኣሎ፣ ንሱ እውን ዝሓዝናዮ ነገር የብልናን ዝብል ብጣዕሚ ኣብ ጭንቀት ተወጢሮም ከም ዝቐነዩ እዩ እናተነገረ ቀንዩ። ናይዚ መቐፀልታ ዝኸውን ከዓ ሕዚ እውን ነቲ ሓደ ሓደ ህዝብና ተሪፉ ዝነበረ የቃብፅዎ ከም ዘለዉ እዩ እናተነገረ ዝርከብ። ሕዚ እውን ኩላትና ነዚ ነገር እዚ ሼር እናገበርና ናብ ሙሉእ ህዝብና ክበፅሕ ክንብትኖ ክንክእል ኣለና። ክቡራት ተኸታተልቲ፣ እቶም ተስፋሕፋሕቲ ሓይልታት ሕዚ እውን እቲ ግብሮም እቲ እኩይ ተግባሮም ኣይገደፍዎን ዘለዉ። ክቡራት ተኸታተልቲ፣ ኣብ ሑመራ ዝፍፀም ዘሎ መጥቃዕትታት ኩሉ ክነጋልፆ እዩ ዝግበአና። ክንቅፅል ከለና ከዓ ኢትዮጵያ መቸም ኩላትና ንሰምዖ ንፈልጦ ንሪኦ ዘለና እዩ። ኣብ ሰዓቱ እዚ ኩናት ንምጅማር ወረራ ንምፍፃም ኣብ ልዕሊ ትግራይን ኣብ ልዕሊ ኤርትራን ትሓስቦ ዘላ ውዲት ሽርሒ ማእለያ የብሉን። ሕዚ ድማ ኣብ ክልተ ቦታታት ፀረ ድሮን ዓበይቲ ራዳራትን ከም ዝተኸለት፣ እዚ ድማ ነቲ ክትጅምሮ ትሓስቦ ዘላ ኩናት ምድላው ከም ዝኾነን እቲ ኩሉ ኣለኒ ትብሎ መሳርሕታትን ሰራዊትን ተንቀሳቕስ ምህላዋ እዩ እናተነገረ ዝርከብ። እሙናት ምንጭታትና ከም ዘረጋገፁልና ድማ ክቡራት ተኸታተልቲ፣ እቲ ሓደ ኣብ ከባብታት ዓፋር ናብ ቡሬ ከባቢ ዘሎ ናይ ጅቡቲ መንገዲ ናብ ናይ ዓሰብ ግንባር ማለት እዩ፣ ኣብኡ ዝተተኸለ ክኸውን ከሎ እቲ ራዳርን ፀረ ድሮን እውን ምስኡ ከም ዘለዎን እዩ እናተነገረ ዝርከብ። እቲ ካልኣይ ድማ ኣብ ከባብታት ናይ ጎንደር መዕርፎ ነፈርቲ ኣዞዞ ዝበሃል ኣብኡ ተተኺሉ ከም ዘሎን እዩ እናተነገረና ዝርከብ። ንሱ ጥራይ ኣይኮነን ክቡራት ተኸታተልቲ፣ ሎሚ እውን ዝቐፀለ ምንቅስቃስ ሰራዊት ኢትዮጵያ ብኣንፈት ዓፋር ኣቢሉ ናብ ውሱናት ኤርትራን ናብዚ ወሰናት ኤርትራን ናብ ዶብ ኤርትራ ናብ ዓሰብ ግንባር ማለት እዩ፣ ከምኡ ድማ ናብ ትግራይ ብዓፋር ይኹን ብቆቦ ከምኡ ድማ ብፀለምቲ በዝሒ ዘለዎ ከበድቲ መሳርሕታትን ሰራዊትን የንቀሳቐስ ከም ዘሎ እዩ እናተገለፀ ዝርከብ። ቪድዮ እውን በብመዓልቱ ዝወፁ ቪድዮታት እናተዘርግሖም ዝርከቡ። እቶም ቪድዮታት ንሳቶም ድማ ብበዝሒ ከበድቲ መሳርሕታት ታንክታት ቢኤማት ክወፁ ከለዉ ክንቀሳቐሱ ከለዉ ናብ ኣንፈት ትግራይ ናብ ኣንፈት ኤርትራን ይመፁ ከም ዘለዉ እዩ እዚ ቪድዮታት ዘመላኽት። እሞ ኩላትና እዚ ነገር እዚ ሕዚ እውን ሼር እናገበርና ናብ ኩሉ ማሕበረሰብና ክበፅሕ ኣለዎ። እቲ ሕብረተሰብና ኩሉ ግዜ ብኢንፎርሜሽን ብሓበሬታ ክውሕዶ የብሉን፣ ብሓበሬታ ፅጉብ ክኾን ኣለዎ። እዚ ክኸውን እንተኮይኑ ድማ ንሕና እንድሕር ቀፂልና እዩ እቲ ውዲት እቲ ሽርሒ ናይ ኣብ 4 ኪሎ ዝጥጃእ ዘሎ ሽርሒ ክነቃልዖ እንድሕር ክኢልና እዩ። ምስ ህዝብና ይህን ሚን ክንበሃሃል እንተኽኢልና እዩ። እሞ ሕዚ እውን እዚ ምድላው እዚ ሼር እናገበርኩም ናብ ኩሉ ሰብ ክተባፅሕዎ ይላበወኩም ክቡራት ተኸታተልቲ። ምክንያቱ ድማ ናይ መጀመርያ ህዝብኻ ኣዌር ጌርካ ምፅናሕ ልዕሊ ኩሉ ዓወት ስለ ዝኾነ፣ ዓወት ዝመፅእ ካብ ሙሉእ ሓበሬታን ካብ ቃልስን እዩ። እሞ ሕዚ እውን ኩላትና ተቓለስትን ሓበሬታ መናደይትን ክንከውን ይግባአና ክብለኩም ይደሊ ክቡራት ተኸታተልቲ። ክንቅፅል ከለና ሎማዓንቲ ብጣዕሚ ዓብይን ዝገርም ዜና ወፂኡ ኣሎ። ሎማዓንቲ ሮይተርስ ወኪል ዜና ሒዝዎ ዝወፀ እንታይ ዝብል፣ ኣብ ኢትዮጵያ ኣብ ክልል ቤንሻንጉል ጉሙዝ ኣሶሳ ከባቢ ካብ ሱዳን ኣስታት 25 ኪሎ ሜትር ርሒቑ ኣብ ዝርከብ ቦታ ሓደ ዓብይ መሰልጠኒ ማእኸል ኢትዮጵያ ሃኒፃ ንRSF ተሰልጥነሉ ከም ዘላ እዩ እቲ ሮይተርስ ዘውፅኦ ዜና ዘመላኽት ዘሎ ክቡራት ተኸታተልቲ። እዙይ ድማ ካብ እቶም ናይ ድሕንነት ኣካላትን ካብቶም ዓበይቲ ናይ ሰራዊት ኣመራርሓን ዝረኸቦ ምንጪ እዩ። እዚ ዝተረጋገፀ እዩ። እቲ ናይ ሳተላይት ምስሊ እውን ከም ዘሪኦ ሓደ ዓብዪ ካምፕ ከም ዝተሰርሐን ኣስታት 4300 ዝኾኑ ሰራዊት ድማ ዛጊድ ከም ዝሰልጠኑሉን እዩ ኣቃሊዑ ዘሎ። እዚ ነገር እዚ ማዕረ ክንደየናይ ውድቀት ከም ዝኾነ ንኢትዮጵያ ዘርኢ እዩ። ሕዚ ካብ ሱዳን ክመፆ ዝኽእል መጥቃዕቲ ነቲ ከባቢኡ ዘሎ ሴኪር ክኸውን ኣይኽእልን ማለት እዩ። ምክንያቱ ድማ ብቐጥታ ኢትዮጵያ ኣብ ሱዳን ኣትያ ብቐጥታ ብናይ ቦታውን ቁሳውን ከምኡ ድማ ካልእ ወታደራዊ ሓገዛትን ትገብር ስለ ዘላ፣ ብቐጥታ ናይቲ ኣብ ሱዳን ዘሎ ኩናት ተሳታፊት ኮይና ስለ ዘላ፣ ካብ ሱዳን ክመፃ ንዝኽእል ሓይሊ ሕዚ እውን ተቓሊዓ ኣላ ማለት እዩ። ነተን ንሱዳን ዝሕግዛ ከም በዓል ግብፂ፣ ከም በዓል ስዑዲ ዓረብን ኤርትራን ዝኣመሰላ ድማ ኣብዚ ከባብታት እዚ ስጉምቲ ክወስዳ ከም ዝኽእላን፣ እዚ ኢንተርኮንቲነንታል ወይ ከዓ ኢንተርቬንሽን ዝኾነ ናይ ውክልና ዝበሃል ኩናት ዝካየደላ ዘሎ ሱዳን ድማ ሕዚ እውን ብጣዕሚ ዓወት እዩ፣ ዲፕሎማስያዊ ዓወት እዩ ኣምፂእላ ዘሎ ነቲ በዓል ቡርሃን ዝምራሕ ናይ መንግስቲ ሰራዊት ንዑ ዓብዪ ወታደራውን ዲፕሎማስያውን ዓወት ከም ዝኾነ እዩ ብዙሓት ተንተንቲ ፖለቲካ ዝሕብርዎ ዘለዉ። ክቡራት ተኸታተልቲ፣ ክንቅፅል ከለና ከዓ ኣብ ክልል ኣምሓራ ብፋኖ ብዙሓት ከባብታት ነፃ ይወፁ ኣለዉ። ብዙሓት ናይ መከላከያ ኣባላት ድማ ምሩኽ ቁስል ይኾኑ ኣለዉ። ኣብዚ ሰዓት እዚ ብዙሓት ከባብታት ከም በዓል ደብረ ታቦርን ንፋስ መውጫን ዝኣመሰሉ፣ ከምኡ ድማ ኣብ ደቡብን ሰሜንን ጋይንት ሙሉእ ብሙሉእ ነፃ ወፂኦም ኣለዉ። ኣብ ኢድ ቁፅፅር ፋኖ ውዒሎም ከም ዘለዉ እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ጥራይ ኣይኮነን። ኣብ ክልል ኦሮሚያ እውን ሓድሽ ኩናት ከም ዝተወልዐን ከምኡ ድማ OLA ወይ ከዓ እቶም ናይ ፋኖ ናይ ኦነግ ሓይልታት ብዙሕ ከባብታት ሓራ ገይሮም ከም ዘለውን እዩ ዝርገር። ኣብኡ እውን ነዚ ስዒቡ ድማ ኣብ ብዙሕ ከባብታት ብክፋል ስልክን ኢንተርኔትን ኣብቲ ከባቢ ተቋሪፁ ከም ዘሎ እዩ ብዙሕ ምንጭታት ዝሕብሩልና ዘለዉ። ኣብቲ ከባቢ ድማ ሕዚ እውን ትኹረቱ ብሰንኪ እቲ ናብ ትግራይን ናብ ኤርትራን ኣቕኒዑ ዘሎ መከላከያ ሰራዊት እቲ ናይ ኣምሓራን ናይ ኦሮምያን ክልል ዝነበረ በዝሒ ሰራዊቱ እናንቀሳቐሰ ከም ዝርከብ ናብ ሰሜን ክፋል ከም ዘንቀሳቐሶምን በዚ ምኽንያት ድማ ኣብ ኦሮምያን ኣብ ኣምሓራን ፅዕቕ ዝበለ ኩናታት ይካየድ ከም ዘሎ እናተነገረ ዝርከብ። ክቡራት ተኸታተልቲ እሞ ሕዚ እውን ማዕረ ክንደየናይ ሓደጋ ይመፀና ከም ዘሎ ንህዝብና ክነባፅሕ ስለ ዝግበአና እዚ ሚድያ እዚ ሓዱሽ ሚድያ እዩ፣ ግን እንተኾነ ግን ናይ ቃልሲ ሚድያ ስለ ዝኾነ ኩላትኩም ሼር እናገበርኩም ተበረታትዕዎን ከምኡ ድማ ናብ ህዝብና እኹል ኢንፎርሜሽን ንክበፅሕ ሼር ክትገብርዎን ይላበወኩም። ክቡራት ተኸታተልቲ እንተ ኣነ ግን ሎማዓንቲ ዝነበረኒ ምድላው እዚ ይመስል። ብሓደሽትን እዋናውን ሓበሬታት ክሳብ ዝምለሰኩም ግን ሰላም።